So ከምቲ ዓንተወይ ዝበልክዎ ገለ ካብዚ human growth hormone ደምፅኦ ማለት እዩ። እዚ ኣብ ሰባት ሕጂ ሓድሽ ሳይንስ እዩ። ኣብ ዝኣነ ዘለኹ ዩኒቨርሲቲ ናይ ኤጂንግ ሪሰርች ሳይንስ ኣሎ፣ ሳይንስ ኦፍ ኤጂንግ። ስለምንታይ ኢና ንኣርግ፣ እርጋን ክንብል ከለና እንታይ ማለት እዩ፣ ምእራግን ዕድመን ብኸመይ እዮም ዝወጣጠኑ ደፅንዕ ሳይንስ ኣሎ። ሓደ ከምዚ ከማይ መድሃኒት ዝተምሃረ ዓሚ ወዲ እዩ በዚ ዓውዲ እዚ ማለት እዩ። It's very fascinating፣ ብጣዕሚ ዝገርም ነገር ማለት እዩ። So ከም ዝትሪእዎ ዘለኹም the same person, the same ክሊ ዕድመ ግን በበይኑ ናይ ቆርበት ወይ ከዓ ናይ ምእራግ ገፀ ባህሪ ዘለዋ ገፅ ንርኢ ኣለና። እዚ ሪንክል ኮይኑ ዘሎ ወይ ዓጢሩ ዘሎ ገፅ ብጣዕሚ ረቂቕ፣ ብጣዕሚ ተነቃፊ ዝኸውን። እዚ ስሙዝ ፈርም ወይ ከዓ ግጥም ዝበለ ሙሉእ ናይ ልሙፅ ክንርኢ ከለና ከዓ እቲ ኮለጅን እኹል ዘለዎ ማለት እዩ። እዚ ኮለጅን ዝጎደሎ፣ እዚ ከዓ ኮለጅን ሙሉእ ዘለዎ። ብዛዕባ እቲ ናይ ፌስ ኬር ባይ ዘ ወይ ነዝን ብዙሕ ሜላታት ኣለዎ። ማሳጅ ምግባር ብዘይካ ምፃም፣ ማሳጅ ምግባር ኮለጅን ዝበሃል ኮንተንት እዚ ነዚ ከም እዛ በዚኣ ንሪኣ ዘለናስ እዚ ኣብዚ ንሪኦ ዘለና ምዕጣር እንተ ደኣ ናብዚ ክንመልሶ ደሊና ክንጥቀመሎም ንኽእል ፕሮዳክትስ ኣለዉ። ንሶም ከዓ ኮለጅን ይበሃሉ። ብዛዕባ እዚ ሓበሬታ ትደልያ እንድሕር ኮንክን ንዓይ ወይ ንራሄል ኮንታክት ግበራና and we can tell you ብዙሕ ነገር ብዛዕባኡ ክንነግረኩምን ክትጥቀማሉ እንትኽእላኹም። እዚ ከዓ ብመልክዕ ሳይንስ ንፈልጦ ብዙሕ ሰብ ዝጥቀመሉ ፅቡቅ ውፅኢት ዝረኸበሉ ነገር ስለ ዝኾነ፣ ንሕና ከም ሕብረተሰብ እቲ ስደት ድዩ ከምኡ ዝገብረና፣ እቲ ናብራ ድዩ፣ እቲ ሓሳባት ድዩ፣ ርግፀኛ ኣይኮንኩን ብርግፅ እንታይ ምዃና። ግን ብዙሕ ግዜ ገና መንእሰይ ከሎ ሰብ ከምዚ ዓይነት ደዓነወ ነብሲ ትርኢ ኢኻ። ስለዚ ክትፀውም ከለኻ ግን ብሓፈሽኡ ናትካ ኮለጅን ዓቐን ዝያዳ ንክስራሕ ይሕግዘካ። ምክንያቱ እቶም ሂውማን ግሮዝ ሆርሞን እንተ ደኣኽሉ መፂኦም ተሰሪሖም እሶም ከዓ ነቲ ኮለጅን የዕርይዎ። ስለዚ ንስኻ ቀልጢፍካ ኣራግ ኣይትኸውንን። ጉልበትካ ደሓን እንዳሃለወ ከሎ ዋላ እቲ ነብስኻ፣ እቲ ገፅካ፣ እቲ ቆርበትካ ግን ኣራግ ክመስል ይኽእል እዩ። ወይም ድማ ገና እቲ ዕድሜኻ ንእሽተይ ከሎ ቀልጢፍካ ኣብ ደየድልዩ ሕዱራት ሕማማት ክትከይድ ትኽእል ማለት እዩ። So እዚ ኣብ ኣናፁ ዝተገብረ መፅናዕቲ እንታይ እዮም ሪኦም? እተን ኣናፁ ነቲ መግቢ ድወሃባ the same identical ጅን ዘለወን፣ identical ድሕረ ባይታ ዘለወን፣ the same environment እዮም ሳብጀክት ገይሮመን። ፍልልየን ግን እንታይ እዩ? ነተን ገሊአን ይምግብወን፣ ነተን ገሊአን ከዓ ይምግብወን እዮም። እዚ ንሪኦ ዘለና ዴታ ከዓ ናይ ብጣዕሚ ብዙሓት መፅናዕቲ ዝተገብረ እዩ። ስለዚ እንታይ ገይሮም? እተን መግቢ ድኽልክልወን፣ ካሎሪ ሪስትሪክት ድገብርወን ዝነበሩ፣ መግቢ ድኽልክልወን ደጥምይወን ዝነበሩ ኣናፁ ብኣንፃሩ ማራ መንእሰያት ኮይነን ምሻሎ ወላ ሓደ ነገር ኣይተቐየራ ናብቲ ገፀ ባህሪ ደርእዮ። እዚኣ ምሳኹም እስኪ። ኦኬ፣ so እተን መግቢ ድምገባ ዝነበራ ቀልጢፈን ገጂፈን፣ ምስ ምጃፍ ከዓ ኣሪገን። ብኣንፃሩ እተን መግቢ ድኸልከልወን ካብቲ ቅድሚ ሕጂ ዝነበሮ ንላዕሊ ቅልጡፋት፣ ዝኾነ ፓዝል ይህብወን እዮም ሕቶታት ምሻሎ እንታይ፣ ከመይ ገይሮም ፕሮብለም ሰልቭ ይገብራ። ሓደ ነገር መግቢ ምስ ሃብወን ገለ ባህሪ ምስ ኣርኣያ እታ መግቢ ከም ዝረኽባ ይፈልጣ። እዚታት ናይ ኮግኒቲቭ ፋንክሽን ገለ ደርእያሉ ኣብ ግዜ ምጥማይ፣ ምስኡ ድማ እቲ ዕድመ ማለት እዩ። ስለዚ ዝነውሐ ዕድመ ክነብራን ቀልጢፈን ከይኣርጋን ኮይነን። እቲ ዕድመ ምንውሑ እተን ገሊአን ኣናፁ ብ83 ሚእታዊት እየን፣ ዳርጋ ዕፅፊ እየን ነይረን ማለት። ሓንቲ እንተ ደኣ 15 መዓልቲ ነይራ፣ እተን 15 ወርሒ ፀኒሓ፣ እተን ካልኦት ድማ ዝያዳ 10 ወርሒ ሰራ፣ 10 ወርሒ ዝያዳ 15 ወርሒ፣ 10 ወርሒ ስጋብ 12 ወርሒ ይፀንሓ ማለት እዩ። ስለዚ ኣብ ክንዲ ከም ኩለን እተን መግቢ እንዳበልዓ ኣብ 15 ወርሒ ድመታ፣ እተን መግቢ ደይበልዓ ዝነበራ ሓደ ብመንእሰያተን ኮይነን ማለት እዩ። ኣብ ርእሲኡ ድማ ስጋብ 27 ወርሒ ክፀንሓ ይኽእላ ማለት እዩ። ስለዚ እንታይ ደርእየና እዚ? እንተ ደኣ ከምቲ ድድለ ንምገብ ኮይና፣ ኣመጋግባና ምዕሩይ እንተ ደኣ ኮይኑ፣ ምስኡ ከዓ እንተ ደኣ ንፀውም ኮይና ብነዊሕ ንውሕ ዝበለ ዕድመ ክንነብር ንኽእል ኢና ማለት እዩ። So ዕድመን ፆምን ነዚ ይመስል። ኦኬ፣ ከመይ ኣለና ክሳብ ሕጂ? ናይ መጨረሻ ስላይድ ናተይ እዚኣ ክትከውን ማለት እዩ። እዚኣ እዛ ርእስቲ ኣዝያ ብዙሕ ዳርጋ በዚ ደይተተንከፈ ሰብ የለን። ኣብ ናና ሕብረተሰብ ኣብ ዝደሓለፈ 5 10 ዓመት ብመንሽሮ ደይተለኸፈ ስድራ፣ ብመንሽሮ ደይተተንከፎ ሰብ፣ ንኢትዮጵያ ደይተሰደደ፣ ንሱዳን ደይተሰደደ ወይ ኣብ ዓድኹም ዕድላት ከይረኸበ ደይመተ ሕብረተሰብ፣ ስድራ ካብ ስድራ ሓደ ገለስ ዳርጋ የለን። ብጣዕሚ ድገርም ነገር እዩ። ንምንታይ ከምኡ ኮይኑ ከም ሕብረተሰብ እሞ ኸዓ ኣብዚ እዋን እዚ ናሕና ካልእ ትንታነታት ኣለዎ። ግን ሕጂ እቲ ሞደርን ዊስደም ዝበልክዎ ዓንቲ ወይ ገለ ካብቲ ከምዚ ነገር ገጢምዎም ብዙሕ መቐይሮ ድረኸቡ ንነዊሕ ዕድመ ክፀንሑ ድኸኣሉ ድገበርዎ እንድሕር ሃልዩ እንታይ እዩ? ጾም እዩ። ንካንሰር፣ ካብ ካንሰር ኣብ ክንዲ ኬሞተራፒ ጥራይ ብጾም ድደሓኑ ሰባት ይፈልጥ እየ። ኣነ ፐርሰናሊ ድፈልጦም ኣለዉ። ኣብዚ ፕራክቲስ ድገብረሉ ፋርማሲ ድመፁ በቃ ክንደይ ሃግስ ዋይ በቃ it's very sad ገለ ተባሂሎም ድብፅሑ ድነበሩ ሰባት መፂኦም ናቶም ናይ ገዛ ርእሶም ጀርዲን ገይሮም ኣሕምልቲ ድገብሩ እፈልጥ እየ። ባዕሎም ሕርሻኦም ከይዶም ኣብ ካንሸሎም ሕርሻኦም ድገብሩ። So ሓደ ክልተ ኢንሲደንትስ ኣይኮነን። ንሶም እውን ከምኡ እቲ ኮንቨንሽናል ምሽ ኣልተርናቲቭ ሜዲሲን ድበሃል ወይ ከዓ ኣማራጭ ናይ ሕክምና ድበሃል ድጥቀሙ ከይዶም ድተዋሃቦም ማለት እዩ። ብዘይካ እቲ ሞደርን ሕክምና ወይ ከዓ ኮንቨንሽናል ሜዲሲን ድበሃል ኣልተርናቲቭ ሜዲሲን ድበሃል ከይዶም እስኪ ጾምን ቀጠልያ ኣሕምልቲ ብጁስ መልክዕን ጌርኩም ፈትኑ ተባሂሎም ውፅኢት ዝረኸቡ ሰባት እዮም። እሞ ከዓ ንዓና ብቐሊሉ ክንገብሮ ንኽእል ናብ ናህና ባህልን ልምድን እምነትን ዝተኣሳሰር ነገር ስለ ዝኾነ ግድን ኣይኮነን ስጋዕ ከምኡ ድህልወና እሞ ክንፍትን ከምኡ ምስ ኮና ንፍትኖ። እዚ ከም መከላኸሊ እውን ንጠቅም እዩ። ዳርጋ ብዙሕ ሰብ ሎሚ ንቓሕ ድበለ ብዛዕባ መግቢ ኣተንኡ ደመሓየሸ ሰብ ዳርጋ ደይጥቀመሉ የለን። ስለዚ እንተ ደኣ ክኢልኩም ንግሆ ብግሪን ቬጂቴብል ጁስ ምስኡ ከዓ ንእሽተይ ፕሮቲንን ፋይበርን ጌርኩም ብተኻእለ መጠን ዲቶክስ ክትገብሩ ተትኽእሉ ኣብቲ ጾም ደይኮነ ኣብቲ ጾም ዝኾነሉ መዓልቲ ከዓ ኮምፕሊትሊ ጸይምኩም ኣብታ ትስዕሩላ ከዓ ብግሪን ቬጂቴብልስ ዝኾኑ ወይ ከዓ ቀጠልያ ኣሕምልቲ ዝኾኑ ጌርኩም ክትገብሩ እንተትኽእሉ ዝያዳ ሓጋዚ ይመስለኒ። ብጣዕሚ ብዙሕ ሪፈረንስስ ሸር ገይረ ኣለኹ ኣብቲ ናይ ፌስቡክ ዝነበረ ልዕሊ 19 ዝኸውን ሪፈረንስ ረኺበ ነዚ ንክገብር። So yeah ናይ ሎሚ ዝነበራ ትሕዝቶይ ነዚአን ይመስላ። እተን መሰረታውያን ሓሙሽተ ኩሉ ግዜ ካብ ዕለት ናብ ዕለት ክንገብረን ዘለና ነገር እዩ። እዛ መጨረሻ ዝተተኽሉ ናይ ሂማን ግሮዝ ሆርሞንን ጾምን ዘሎ ዝምድና። ሂማን ግሮዝ ሆርሞን ከዓ ንስኻ ኩሉ ነገርካ ማለት እዩ። ናብራኻ፣ ሓዳርካ፣ ስምዒታትካ፣ ጾታዊ ስምዒታትካ፣ ቁመናኻ፣ ቆርበትካ፣ ጨጉርኻ፣ ከሎ ብምሉእ ቆጣ ንዓኻ ዝጠምር ንስኻ ከምቲ ደለኻዮ ክትመስል ዝገብረካ ሂማን ግሮዝ ሆርሞን ሓደ ካብቶም ቀንዲ ባእታታት ስለ ዝኾነ ንዑ ክትዕርየሉ ትኽእል ሜላ ከዓ ምጻም እንድሕር ኮይኑ ሃየ ኢደ ኢድካ ንበል። ነዚኣ ዕማመ ኢልና ንሓዛ። I hope ፍረ ዘለዎ ዘረባ ተዛሪበ ክኸውን ኣጀሚሩ ዘወዳን እግዚኣብሔር ይመስግን። ሕቶ ተልይኩም ሓደ ክልተ ክወስድ። Thank you መኣዛ። የቐንየለይ ኩላትኩም። ሓንቲ ካባኹም ዝጠልባ ነገር እንድሕር ኣልያ እንታይ እዩ፣ ርግፀኛ ኩላትኩም ኣብ ዘለኹም ሳብስክራይብ ጌርኩም ኣለኹም፣ ግን እዛ ቻነል እዚኣ ከምዚ ሓጋዚ ዝኾነ ትሕዝቶታት ኣብ ሕብረተሰብና ብዙሕ ኣብ ምዝታይ ብዙሕ ደይተተንከፉ ኣርእስታት እንዳምፃና ካልኦት ሰባት እውን እንዳምፃኹ ድገብረላ እቲ ሓንቲ ናተይ ስራሕ ናተይ መፅናዕቲ ኤዲት ገይረ ገለ ዘዳርወላ። ስለዚ እዚኣ ፔጅ እዚኣ ምእንቲ ክትዓቢ ክትስስን ናብ ኩሎም ተቕርቦም ሰባት ሳብስክራይብ ክገብሩ ብዙሕ ሰብ እንተ ደኣ ዝጥቀም ሃልዩ ንዓና እውን ዝያዳ የተባብዓና፣ ምክንያቱ እቲ ሸቶ ሰብ ንክጥቀም እዩ። So please, please, please spread the love and make sure whoever invite ትገብርዎ ሳብስክራይብ ክገብሩ ምስ ኣፀውዕዎም። ናይ ኮሎጅን እዩ ዝበሃል ሉኮሰል። ኦኬ፣ እዚኣ ናይ ገጽ እንተ ደኣ ናተይ ቴሌፎን ነምበር ኣብዚ ናብዚ ቪድዮ ዲስክሪፕሽን ኣብቲ ታሕቲ ኣሎ። ኣብ ዋትሳፕ ጸሓፍለይ፣ ክሰደልኪ ይኽእል እየ። እቲ ኣበይ ክትነብሪ፣ ኤኒዌይ ኤቭሪ ዲቴይል ጸሓፍለይ ኣብኡ። ናይ ኮለጅን እዩ ዝበሃል። ኮለጅን ከምቲ ከርእየኩም ዝፀናሕኩ ገለ ካብቲ ግሮዝ ሆርሞን ናህና እኹል ክኸውን ከሎ ዝሰርሕዎ ማለት እዩ። ገፅና ስጡም ወይ ከዓ ሙሉእ ክኸውን ካብ ዝገብሮ ኮለጅን እዩ። ካብ ዕለት ናብ ዕለት ኤቭሪደይ መዓልታዊ ዝጥቀመሉ ትሕዝቶ ናይ ሴል ማትሪክስ ወይ ከዓ ኤክስትራሴሉላር ማትሪክስ ዝበሃል ኣነ ብውልቂ ብዕምቀት ዝፈልጦ ነገር እዩ። ብዙሓት ሰባት እውን ኦልሬዲ ኮሚታት ሽግር ዝነበሮም ዝጥቀሙ ኣለውኒ። እንተ ደኣ ትደልዩ ኮንኩም ፕሊዝ ኮንታክት ግበሩኒ። ዝኾነ ክሊ ዕድመ የብሉን ማለት ኣዳልት ስጋዕ ድኾንካ ዋላ ኣዚኻ ዓቢ ኩን ዋላ መንእሰይ ኩን ክትጥቀመሉ ትኽእል ኢኻ። ዋላ ሓደ ናይ መግቢ ነገር እዩ። So get in touch. መርሓባ ፍጹም።